በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላኽና ነመስግነካ ኣለና ጎይታ ሰዓት መዓልቲ ታሪክ ካብዛ ሰዓት እዚኣ ዘብፅሓኸና ነመስግነካ ሕጂ እውን ተረፈ ሂወትና ንስኻ ትረከቦሙ ነዛ ሰዓት እዚኣ ምሳና ክትከውን ፀሎትና ምህልላና ኣውያትና ብክያትና ክትሰምዓና እግዚአብሔር አምላኽና ንልመናካ ኣለና ንስኻ ትደልዮም ሰባት ኮይና ኣብ ቅድሚኻ ክንቀርብ መንፈስካ ርድኣና እግዚአብሔር አምላኽና معك أنا محرت كأخنا بتعقس ملسلنا جابير أملاخنا يتكايد محرت إذا علم من أثر سيد الله جابير أملاخنا هذا حمام فوسهم زلهم ورتعيهم فعلهم زلوا أقبهم تنتأثيرهم زلوا كلهم بما راو حسن سلة تنبت كحرا وتعيهم لبزيج كانوا على هذا كم فقط كلها نفسينا بخاطر ملس صقار ليتك سيد جابير أملاخنا كم تنهار يا زمهر كاين طلوت سماعتنا برابناس كاي كدس من قصات نزا فاتهم تاب سماكم ما ندري خلنا على تنجرانا لو ما حبنا أنا بدلنا كنت حرنا بدلنا نسان حدا قلنا كبار إحنا نبرة فتنا يكتبنا من قصتين حايدين كبر نزل على ما تكلموا عمين قلت مريم من هاي كل شيء ما سلام تسلم لك الله وإن هذا اللي هذا اللي هذا جاي سلام لك الله تسوق بين سمرتي خبر خرصون برقي وأمر تسجل جاي في المساحي وبس درس بالكحات عندنا حد قلنا نفر وجهز كسوس من تنا محدنا من النعمين وتنام العينان يخصوص كهني كانت ወለደ ብሎ መሰሰብ ኃጢአት ደምሳሳ አበሳ አቦታተይ ካህናትን ዲያቆናትን ሰቦትን አንስተን አረጋውትን ህፃናትን ኃጢአት ብዝገበርኩም ብዝሓለፈ ይምሓርኩም ብዝመፅእ ይሓለኹም በመንፈስ ቅዱስ ካብ ማእሰር ኃጢአት ይፍታሕኩም እግዚኦ መሓረና ክርስቶስ በልዓት ሰለም ብዝሓለፈ ይምሓርኩም ብዝመፅእ ይሓለኹም በአፈን መንፈስ ቅዱስ ካብ ማእሰር ኃጢአት ይፍታሕኩም ለእንተ ዝግድና ማርያም መሓረና ክርስቶስ በልዓት ሰተክልተ እንት ማርያም በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸሎት ናይ ግዜ ድቃስ ንክርስቶስ ንጉሰይን አምላኸይን ምስጋና ቅርበሉ ኃጢአተይ ንኸሓድገለይ ከዓ እልምኖ መዝሙር ዳዊት 130 እግዚአብሔር ካብ ማዕሙቕ ናባኻ ወሆ ጎይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ኦ እግዚአብሔር ኣበሳን ተተቆፃፂርካስ ጎይታዬ መን ደው ክብል እዩ ግናኸ ምእንቲ እቲ ክፈርሁኻ የቕረታ ምሳኻ ኣሎ ንእግዚአብሔር ፅበ ነፍሰይ ትፅበላ ብቃሉ እውን ተስፋ ገብር ኣለኹ ሓለፋቶም ወጋሕታ ዝፅበዩ ሓለውቲ እወ ሓለፋቶም ወጋሕታ ዝፅበዩ ሓለውቲ ነፍሰይ ንእግዚአብሔር ዝፅበየላ ምሕረት ኣብ እግዚአብሔር ብዙሕ ምድሓን ከዓ ኣብኡ እሞ ኦ እስራኤል እግዚአብሔር ተፀበዮ ንሱን ንእስራኤል ካብ ኩሉ ኣበሳኡ ከድሕነ እዩ ሃሌሉያ አሜን ሃሌሉያ መበል 131 መዝሙር ወእግዚአብሔር ልበይ ኣይተዓበየን ኣዒንተይ ከዓ ልዕል ኣይበላን ኣብ ዓብይን ዘየስተውዕሎ ነገርን ኣይመላለስን ንነፍሰይ ኣህዳእክዋ ስቐበልክዋ ከም ጡብ ዝሓደገ ሕፃን ኣብ ሕቑፉ ኣድዩ ነፍሰይ ከምቲ ጡብ ዝሓደገ ሕፃን ኣባይኮም እያ ኣታ እስራኤል ካብ ሕጂ ንዘላለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ Behold, bless the Lord, all you the servants of the Lord, who stand in the house of the Lord, in the courts of the house of our God. In the nights lift up your hands, O you saints, and bless the Lord. The Lord shall bless you out of Zion, he who made heaven and earth. Hallelujah. Amen, hallelujah. Behold, what is so good, or what is so pleasant, as for the brothers dwelling together. It is as ointment that came down upon the beard of Aaron, that came down to the fringe of his clothing, as the dew of Aaron that comes down upon the mountain of Zion. For there the Lord commanded the blessing and the life forever. Hallelujah. Amen hallelujah Amen hallelujah. By the rivers of Babylon, there we sat, and then we remembered Zion. We hung our harps on the willows of the midst of it. For those who had taken us captive asked us if
the words of a song. And those who had carried us away asked a hymn, saying, Sing us one of the songs of Zion. How will he sing the Lord's song in a strange land? If I forget you, O Jerusalem, I shall forget my right hand. My tongue shall cling to my throat if I do not remember you, if I did not prefer Jerusalem as the head of my joy. Remember, O Lord, the children of Edom in the day of Jerusalem, who said, tear it down, even to its foundations, wretched daughter of Babylon. Blessed is he who rewards you with the reward you have given us. Blessed is he who will seize and bury your infants by the rock. Hallelujah. Amen. Hallelujah. قبل 238 መዝሙር بملء ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሰህልኻን ሓቅኻን ኢለ ከመስግኖ እየ በታ ዝፅዋዕ ኩላ መዓልቲ መለስካለይ ኣትባዕኻኒ ንነፍሰይ ኣበርታዕኻያ ወይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብይ እሞ ብዛዕባ መገድታት እግዚአብሔር ክዝሙር እዮም እግዚአብሔር ልዑል እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለይ ጎይታዬ ጸጋኻ ንዘለዓለም ይነብር ንተግባር የዳውካ ይትሕደጎ ሃሌሉያ Amen. Hallelujah. With my voice to the Lord I cried, with my voice to the Lord I made supplication. I will pour out before him my supplication. By affliction I will pour out before him. When my spirit was fainting within me, and he knew my paths in the way in which I was walking, they hid a snare for me. I looked on my right hand and beheld, so there was no one who noticed me. Refuge failed me, and there was no one who cared for my soul. I cried unto you, O Lord, and said, You are my hope, my portion in the land of the living. Attend to my supplication, for I am brought very low. Deliver me from those who persecute me, for they are stronger than me. Bring me my soul out of my prison, that I may give thanks to you, to your name. O Lord, the righteous wait for me until you reward me. Hallelujah. Amen. Hallelujah. Praise the Lord, O my soul. I will praise the Lord as long as I live. I will sing praises to my God while I have my being. Put not your trust in princes and in a son of man in whom there is no salvation. When his breath departs, he returns to the earth. On that very day his plans perish. Blessed is he whose help is the God of Jacob, whose hope is in the Lord of his God, who made heaven and earth, the sea, and all that is in them, who keeps faith forever, who executes justice for the oppressed, who gives food to the hungry. The Lord sets the prisoners free. The Lord opens the eyes of the blind. The Lord lifts up those who are bowed down. The Lord loves the righteous. The Lord watches over the sojourners. He upholds the widow and fatherless, but the way of the wicked he brings to ruin. The Lord will reign forever, your God, O Zion, to all generations. Praise the Lord. Hallelujah. Amen. Hallelujah. Praise the Lord, for a song is good. Let the praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and bends up all the fractures. He numbers in the multitudes of stars and calls them by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who gives food to the cattle and to young ravens that call upon him. He will not take pleasure in strength of a horse, nor will he be well pleased with the legs of a man. The Lord will take pleasure in those who fear him, and in those who hope in his mercy. Hallelujah. Amen. Hallelujah. 48 Hallelujah.
እግዚአብሔር ካብ ሰማያት አመስግንዎ አርያም አመስግንዎ ኩልኩም መላእክቱ አመስግንዎ በዘለኩም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አቱም ብሩሃት ከዋክብቲ አመስግንዎ አቱም ናይ ሰማያ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንሶም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዓሙቃት ኩልኩም አቱም ሓውን በረድን አሳሒታን ግመን ቃሉ እተስልእ ትበውላን አቱም አኽራንን ኮረቢትን ኩልኩም ፈረይቲ ኣዋምን ፅሕድታትን ኩልኩም አራዊትን ኩልኻትኩም እንስሳን ለመም እትብሉን ነፈርቲ ዓዋፍን ነገሳት ምድርን ኩልኻትኩም አሕዛብን መሳፍንትን ኩልኻትኩም ፈረቲ ምድርን ኣግባዝን ጎረዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ልዓለ ስለዚ ኩልኩም ቅዱሳኑ ደቂ እስራኤል እቲ ዝቅርቦ ህዝቢ የመስግኖ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ወንጌል ሉቃስ ምዕራፍ 2 ፍቅዲ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ንጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤት መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ ኦ ጎይታይ ነቲ ንኣህዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባልያኻ ብሰላም ተፋንዎ ኢኻ በለ ምስጋና እግዚአብሔር አምላክ ይሁን አሜን ኦ ክርስቶስ አምላክና ንሴር አባኻን መንፈስ ቅዱስን ሎሞን ኩሉ ሰዓን ንሰግደልካ ኣለና አሜን እንሆ ቅድሚ ቁኑዕ ፈራዲ ክኸውን ተዳልየ ኣለኹ ካብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከነብሰ ገና መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪተን ሲኢኺ ናብ መድሓኒኺ ብንስሓ ወኣምላኸይ If life were everlasting, this world ever existed, you would have an excuse. O my soul, but if your wicked deeds and ugly evils were exposed before the just lives, what answer would you give while you are lying on the bed of sins, negligent in disciplining the flesh? O Christ, our God, before your awesome seat of judgment, I am terrified, and before your council of judgment, I submit, and from the light of your divine radiance I tremble. I, the wretched and defiled who lies on my bed, negligent in my life, but I take the example of the publican, beating my chest and saying, O God, forgive me, and have mercy on me, the sinner. ሎሞን ኩሉ ሰዓን ዘለዓለም ዓለም አሜን O pure virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. Glory to the Father, and to the Son, and to the Holy Spirit. ኦ ጎይታ በዛ ለይቲ በዚኣን ንዓሞ ብዘይ ሓጢኣት ክሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልአ እዩ ኣሜን ኦ ጎይታ ከምታ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና
أعين كل نعخا يتبع الله نسخا أبوانو مجبت هبهم أو أملاخنان مدحنينان أو تصفى كله وسنات مدري سمعنا أو قيتا نسخا أبزع عليه تزي نزل عالم تدحنا نام تعقبنا آمين أو قيتا بروخي خامو حق النت رداني أو قيتا بروخي خامو كبرخا أبرها لي أو قيتا محرتك نزل عالم ينبر أو قيتا نعين تكبار إدكا كابولدو نابولدو معقوبيه سلازخونكا أيتن سجني أو قيتاي نعاها بديل أمو محارن نفسي أدحنا نابلكو أسأل الله أو قيتا أباخا توكيل الله مو أدحنني بغاتك خقبرك محارني نسخة أملاخين فالفالي هوتين إخامو ببرهان كاد معنا برهان نرئي محرتك نابتم زفولتوها كبرها ناب قناعات لبي تمسع سجان برخة مسجانان بحق إناتك أيو وقد معلم زنبرك نزل عالم التنبر زلخان أبون ولدن منفس قدس نعخا مسجانان وداسين جرماني قبار لهم كل ساعة نزل عالم آمين ولعو القويتا بأها إمان نسم كامز مارن سنة يمو محتا أبسط صبح حق ليتي أزنتو داسي سلوس ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ዝተሰቐለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ምስጋና ናብ ሰማያ ዝዓረገ ኣብ የማን ኣቦኡ ዝተቐመጠ ሕያዋንን ሙታንን ፈርቅን ብሓድሽ ክመጽእ እዩ ኦ ጎይታ መሐረና ምስጋና ናቦን ወልድን መንፈስ ቅዱስን ኩሉ ሰዓት ዘለዓለም ዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና አሜን። ኦ ጎይታ ኃጢአትና ሕደገልና ኦ ጎይታ በደልና ይትጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕሙማት ህዝብኻ ብፀሓዮም እሞ ምእንቲ ቅዱስ ሚካኤልካ ፈውሶም ኦ ጎይታ ነቶም ዝሞቱ ኣቦታትና ነዴታትና ንኣሕዋትና ንሓትናን ከዓ ነብሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ ረድኣና ልማንና ከዓ ተቐበል ክብርን ምስጋናን ብፍጹም ማዕርግ ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን። ከምዚ እናበልና ብሓባር ክንፅዋዓካ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝወደዱና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ክኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕድናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ንስብረት ኢኸ ፍረኸርሶም ብረኺቡ ومن تسجل እግዚአብሔር መሳኺ ወስተለሲ ይርኪ ኃጢአትና ንኻድገና ነፍቅሮ ኢየሱስ ክርስቶስ ምንታና ማለት ለምንልና አሜን። ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቅር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ አምላክ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብዕድገት ኃጢአትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ንመክሒት ዓልየትና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ክሓድገልና ኣዘክርና። ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጽዩኻ ነፍስና ስለ ዘድሕነና ነመስግነኪ ኦ ጎይታን ክብርና ንሃዋርያት መጎሶም ንሰማዕት ንጻድቃን ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን። ናይ ሃይማኖት ጸሎት ኩሉ ዝሓዘ ሰማያትን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወዳዊ ኣድውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ዝተወልደ እምበር ፍጡር ዘይኮነ ብመለኮቱ ሳብ ማዕረ ዝኾነ ብኡ ኩሉ ዝፈጠረ ብዘይኡ ግና ብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦም ምእንታና
ينت السب انت دحنا كاب سمياز ولده منفس قدوس كاب سنجل مريم سغا لبسه سب كوني لما بزمن بيتنا وبيلاطوس انتانا تسقله مكرا مسكل تقبله موت تقبره اقدسات مصحف خمسه صحفه سلسله معتي كموت تفري تنسه بخبرنا سميات عارجي ابي ما نبو تقمته كم بحدش نيا وان موتاتن فرد بخبرك منغست موداتا يودون قيتان وين سخنه كاب اب سرته بمنفس قدوسنا عمل مسابن ودن سبزلون مسكونون النبيات تنغر يلعل كله بزخنت نحواريات غباي حنت قدس بيت كريستيان نامن حاتيات نمستسراي بحانت تمقتون نامن تنسى موتات من زر عالم زمص هيوت تسفا نغبر امين او غيتا صلوتنا سمع حاتياتنا حدقلنا كريا لايسون كريا لايسون كريا لايسون كريا لايسون كريا لايسون Crealaison, crealaison, Lord have mercy, Lord have mercy, Lord have mercy. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻ በልግስኻን ሙልአትየን ኦ ንኩሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓያላት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ይቕረታ ምሕረት እንግበረልና እቲ ብድሌትና ዝገበርናዮ እቲ ብፍላጥን ብዘይፍላጥን ዝሰርሐናዮ ስውሩን ግህዱ ዝኾነ ኃጢአትና ምንቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቅረ በለና ኦ ጎይታ ከም ምሕረትካ ዳእምበር ከም ተግባርና ይኹን በከመ ምሕረትካ አምላክነ ወበከመ አበሳነ በከመ ምሕረትከ አምላክነ وكما بسنا وكما وكما بسنا كم حرت كم بل كم بدلنا يخون بيتا نقول حكياتنا يتمت كم زلنا بلنا نصوع كرما بقعد قبلنا سمايات نبر ربنا سمكاي كدس من مستقبل وعلى خمتا سماي كم دمان عائلة كيرانا لو هبلنا احنا عايز بدلنا بدلنا فقعدنا بدلنا وسنا حدقنا كفاتنا بركتنا يجسنا من قصدين حايلين كر نزل على الناس كاي مؤمن وقت يا مريم بنا قدس قبل الله سلام سلام لك له ناخذ الجنس سلام لك نخي عند الجابر بلا سلام سلام لك له قاوي نسبر في خير خلصوا بالخير ومن تتقدر جابر مساخي وفسدي دسي لك حتى ان حقنا نفور كريستوس من تانا هذا من المؤمن ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ
بسلام كنحضر سلاماويت ليتي هبنا أبزانا يدقاس غزينا كاب كل ጭንቀት ናጻ ግበረና ካብ ኩሉ خفአትን ካብ ኩሉ ፈተና ጸላእን ክሕልወናኻ ናይ ሰላም መልአክ ካልኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእካ ሕጅን ዘለዓለም ዓለምን አሜን። ኦ ጎይታ መሐረና ምሕረትካውን ኣብዝሓልና واب نفس وكف ساعات غزيان اب سماين ام مدرن بخبرات السجدلك كريستوس امن املاخنا بعنا وحت عقستن بزح مهراتن بسنايات زتملاكان رهرهن نتم انا زقدما يوم حاجاتنياتاتون التمحر نحات بنسحات مليسو بهوت كنبر منبر موتو زيت دلي من تتصبيم زلو تسفا سمايات كرخبو نخلهم نابد حنا تتعدم او غويتا ابزا ساعات زيان أو كل ساعاتن لما ننا تقبل هوتنا أكانعلنا تزازاتك نقبر محرنا منفسنا قدس سقانا حساباتنا ننسه تمنيتنا ونسمر حمامنا فوس حتياتنا حدقلنا كاب كل خفو حزن سكيات لبن ردعنا بهلونا كل عقب قدسان ملاختها حلونا ناوهدات امنت كنا مرح من انت نابت زي مرمرن زي وسنن فلتاتك كنبصح عدلنا نسخان زر عالم بروخي خامو آمين. نايسر كليتون يا قمشت مسقانا أملاكنا زاد بجرو مهاب ملايك تاكل وتسيباه أنت ولد ذكرك وسترى قدوس معينركم نذكر قدسات صراطك وإبتلاك نذكر عقديت أنت تاكب كل وزربل تماوي وزربل معيكم أيقارن إبدايسم وإنتن مان ونبزتن كموت هديات ودمرن مثل الذين بكم بطلت كلهم إلا ملاك عزمرك بعدو لك زوت لك مسره ومثل قدوس منفس
ስብሐት ወይእዜም ይእዜነ ወለዓለመ ዓለም ኦ ኣብ ኪሩቤል እትነብር ኣምላኽና ብመላእኽቲ እትምስገንን እትውደስን ናብ ቅዱስ ምሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ክንውፍየልካ ኣለና ንስኻ ናይ ኩልና ምሕፅንታን ልማኖን ተቐበል ሰማያዊ ምስጢርካ ክነስተውዕል ሰናይ ጨና መዓዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ ንእጋርና ካብ ምንድልሃፅ ንዒንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት ሞታ ድሕን ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓኑ ሓውሰና ብሓደ ወድኻ ምስ መንፈስ ቅዱስን ምስጋና ጽንዓትን ዘለካ ሎምን ኩሉ ሰዓን ንዘለዓለመ ዓለም ኣሜን። በእንተ ሥላሴከ እግዚኦ ተሳለን በእንተ ሥላሴከ እግዚኦ ተሳለን በእንተ ሥላሴከ እግዚኦ ተሳለን በእንተ ህላዌከ እግዚኦ ተሳለን በእንተ ልደትከ እግዚኦ ተሳለን በእንተ ልደትከ እግዚኦ ተሳለን በእንተ ማሕፀና ዘጾረከ እግዚኦ ተሳለን በእንተ አይዳውያን ለገሰሳከ እግዚኦ ተሳለን በእንተ አብራጃን ላቀፋከ እግዚኦ ተሳለን በእንተ አጥባትያን ላጸናከ እግዚኦ ተሳለን በእንተ ከናፍርያን ለሳማከ እግዚኦ ተሳለን በእንተ ዘባና ዛዘለከ እግዚኦ ተሳለን በእንተ አይጋርያን ለአንሰሰዋ መስሌከ እግዚኦ ተሳለን በእንተ ግዝረትከ እግዚኦ ተሳለን በእንተ ጥምቀትከ እግዚኦ ተሳለን በእንተ ጾምከ እግዚኦ ተሳለን በእንተ ሕማምከ እግዚኦ ተሳለን በእንተ ተይዞትከ እግዚኦ ተሳለን በእንተ ጽፋትከ እግዚኦ ተሳለን በእንተ ዘሰለቡ ክዳንከ እግዚኦ ተሳለን በእንተ ቅስፈትከ እግዚኦ ተሳለን በእንተ ኩራትከ እግዚኦ ተሳለን በእንተ ቀኖትከ እግዚኦ ተሳለን በእንተ ስቅለትከ እግዚኦ ተሳለን በእንተ ሞትከ እግዚኦ ተሳለን በእንተ ርግዘተ ጎበከ እግዚኦ ተሳለን በእንተ ውሕዘተ ደምከ እግዚኦ ተሳለን በእንተ ግንዘትከ እግዚኦ ተሳለን በእንተ ዝርክከ እግዚኦ ተሳለን በእንተ ብካያ ለምከ እግዚኦ ተሳለን በእንተ ሐዘና ለምከ እግዚኦ ተሳለን በእንተ ጋራ ለምከ እግዚኦ ተሳለን በእንተ ትንሣኤከ እግዚኦ ተሳለን በእንተ ዕርገትከ እግዚኦ ተሳለን በእንተ ሥጋከ ወደምከ እግዚኦ ተሳለን በእንተ ዳግም ምጽአትከ እግዚኦ ተሳለን በእንተ ዳግም ምጽአትከ እግዚኦ ተሳለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ
እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ኦ ዘወረድከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ዘወረድከ ማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተጠብለልከ በአጽብዕተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተምከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተገዘርካ መሳምነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘልከ በበህክ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተጠመከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዛረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአንሰሶከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘማርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሐጽብከ ግራዳየከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአሰሮከ ድኅረ
ርኢተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰሃቦከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአቶቶከ ከመ ሰራቅ ወፍያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዛቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጸፎከ መልሳዕከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘቀሰፎከ ዘባነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአልበሶከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአስተቀጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአጸሮከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘቀነውከ ደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ቀሎከ ዲበ ዕፀ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዛስተዩከ ብሕያዘ ምስላሞት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘታገሥከ ጽልመተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘረገጹከ ገቦከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአውረዶከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወደዩከ ውስተ ዝርብ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተንሣእከ አምሳለ ስእለት በእንቲአነ ስማነ አምላክነ ወመድኃኒነ
ዛረከ ውስተ ሰማያት በእንቲአነ አምላክነ ወመድኃኒነ ክርስቶስ ዘፈኖ ከመንፈሰከ በእንቲአነ ስማነ አምላክነ ወመድኃኒነ ዘተኮንን ሕያዋነ ሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ናስበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆ ወደስ በታ መሪሃ ብዙ ለመጸባውት ንጉስ ለተነብሩ ተንስ ወላተረሙ አብሶ ማርያም በቃለ ስብሐት ጸውዑሙ ወአጽንዑ ተአምረ ድንግል ከመ ተስምዑ ቅድመ ስእለ ቅድስት ድንግል መራተ አብ ወእመበግዑ ብሩክት አንቲ ማርያም ብሩክት አንቲ ማርያም ሰናይት አንቲ ማርያም ወብሩክ ፍሬ ከርሥኪ መድኃኒተ ኩሉ ዓለም መሐረነ አብ ወተሳሃለነ ወልድ መንፈስ ቅዱስ መሐሪ ተዘክረነ በሳይልከ ሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሐረነ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ከንፌኖ ስብሐተ ወለከ ናርግ አኮቴተ ማረነ ማረ ኃጢአትን አስተስርይ አድኅነ ወተማይፀን ነፍስን ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለን በብዛ ምሕረት ደምስሳ በሳነ ሳይል ከላሌን እስመ እምኀቤከ
ሳይል ሃሌሉያ ማረን አማሬ ወተሳለ አብሳሄለከ መሃሬ ዘችረከ ዘትካ በምህረትከ መሃሬ አንተ ወብዙ ሳይለከ ለኩሎም ለይጸውከ ይጸውዑከ በጽድቅ ሰማይ ወትረ ሃሊ ዘውስተ አድህኖ ከሃሊ ዘውስተ አድህኖ ለአምላክነ ጻድቅ እስመ ጽድቅ ቃሉ ነስአሎ ለአብ ይቤሎ ለነ ሳህሎ እስመ አብ ያእክል ዘሰአሎ ሃሌሉያ ስብሐት ሎቱ ይደሉ ሃሌሉያ ኮቴት ለትደሉ ሃሌሉያ በክርስቶስ ለእግዚአ ኩሉ ሃሌሉያ ሃሌሉያ ወእዜኒ መኑ ተስፋዬ እግዚአብሔር ውስተ እዴከ እግዚኦ አማጽን ነፍሴ አበ አምላከ ምህረት አማጽን ነፍሴ አበ ንጉሰ ስብሐት አማጽን ነፍሴ በእግዚእ ወአምላክየ አማጽን ነፍሴ እምኩሉ ምግባረ እኩይ አድኅና ለነፍሴ አበ አምላከ ምህረት ሐጽን ነፍሴ አበ ንጉሰ ስብሐት ሐጽን ነፍሴ ሐጽን ነፍስየ ኩሉ ምግባረ እኩይ አድኅና ለነፍሴ አበ አምላከ ምህረት አማጽን ነፍሴ አበ ንጉሰ ስብሐት አማጽን ነፍሴ በእግዚእ ወአምላክየ አማጽን ነፍሴ እምኩሉ ምግባረ እኩይ አድኅና ለነፍሴ ንስአሎ አስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክሉ ኩሎ ዋልቦ ዘይሳኖ አምላከ ነዳያን ረዳይ ምንዱባን
ናቤከ ተማይፀን ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዚ ህዙናን ናቤከ ተማይፀን ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡሳን ናቤከ ተማይፀን ከመ አቀብከነ እምነግ እስከ ሰርግ እቀበነ እግዚኦ እምነግ እስከ ሰርግ ወበከመ አቀብከነ እምነግ እስከ ሰርግ እቀበነ እግዚኦ እምሰርክ ወእስከ ነግ ከመ አቀብከነ እምነግ እስከ ሰርግ እቀበነ እግዚኦ እምሰርክ እስከ ነግ ተሳልከ እግዚኦ ምድረከ ሃሌሉያ ስማ ጸሎተነ ወስረይ ኩሉ ኃጢአተን ስማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለዝና ወከፍልላነ ሰላመከ ሀበነ ወማእከልነ ይትራን ወምጥማትከ ምኔነ ሃሌሉ ለነ ጊዮርጊስ በእግዚአብሔር ወፀንትያን ጻርድዎ ገመድዎ ዘረዎ ስጋው ከመ ሐመድ ወወሰድዎ በሰብአ ነገሥት ረገጸ ምድረ አንሳሙታን አባ ጊዮርጊስ በሰላም አለ ወመንግሥተ ወክብረ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ ሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም እምነ ባርከኒ አባዬ ለቅድስት ቤተ ክርስቲያን አባ ባርከኒ እንሳ በረከት መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብስራ ለማርያም ወይ ቤላት ወልድ ወልድ ወይነግስ ለቤተ ያዕቆብ ለዓለም ዋልቦ ማልክት ለሰላም አየ ሰናይት ርግብየ ማዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ
ማይከለክም ለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ ንስገድ ወንግረ ኢላትን ንትፈሳው ንታሰይ ባት ስመማ አምላክ ድንግልናት ያክለት ዛቲ ትልሚቶም ለነቢያት መቆሰስ ስብከቶም ለሐዋርያት እሞም ለሰማዕት ወቶም ለመላእክት ዛቲ ይደሎም ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባህር ወበቀላት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅረ ለእግዝእትነ ማርያም ወትረ ይርሐቅም እምኔነ ኩሎክሙ መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ
በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ጻድቃን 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 ማረነ ክርስቶስ በእንተ ሰንበት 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 ማረነ ክርስቶስ እግዚኦ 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 ማረነ ክርስቶስ ሰሊለነ ማርያም ምሕረተ ወልድኪ አውስነ ማርያም ሰሊለነ ማርያም ለለሳቱ ተግባረ ደዊሁ ለወልድኪ ትትባበ ከንቶ ኩሎ መዓልተ ወኩሎ ሌሊተ ብዙኃት ተዘገወነ በእንተ ማርያም እግዚኦ አውርድ ምሕረተከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ገቦሙ ለኵሎሙ ሕዝበ ክርስቲያን እግዚኦ ይቀባ ለሀገሪትነ እግዚኦ ይቀባ ለዛቲ ሀገር እግዚኦ ይቀባ ለመቅደስነ ደብረ ሰላም መሐሪ አምላክ ይምሐረና ያረባህል አምላክ ይቅር ይበለልና ጎይታ ሰላም አውዒልካና ሞ ሰላም ልማሕድረና ጸሎትና ምህለላና ተቀበለልና እግዚአብሔር አምላኽና ቅድሚኻ ዝቐርብ ከም ጥዑም ጨና መዓዛ እግዚአብሔር አምላኽና ሓጢኣትና ዘርሕቕ ዘስተስሪ ሕማምና ዝፍውስ ድኻምና ዘበርትዕ ክኾነልና እግዚአብሔር አምላኽና ንልምነካ ኣለና ወጎይታ ነቶም ሓሚሞም ዘለዉ ፍውሶም ለኺሞም ዘለዉ በርታዕዮም ፋሒሎም ዘለዉ ኣክቦ ሓዚኖም ዘለዉ መፀናንዕ መንፈስካ ስለ ዘለዉ ነቶም ዝሞቱ ድማ ናይ ነፍሲ ዕረፍቲ ሃቦም ወእግዚአብሔር አምላኽና ነዚ ንዓለም አንጸላሊዋ ዘለዉ ሕማም ብዘይካ ካልእ ካልዮ ዘይክእል ንዓለም ዝፈለጠትሉ ሰዓት እሞ ኢድካ ኢድ ምሕረት ዘርግሕ ኩሉ ኸኣልነትካ እግዚአብሔር አምላኽና ዓለም ሪኣት ተላሙ ወጎይታ ሕጂውን መሓሪት ኢድካ ለኣኸልና ወጎይታ ንሃገርና ንህዝብና ንጎረባብትና ሰላምካ ንሬትካ ናውርድ ካብዚ ንጸላሊና ዘሎ ሓደጋ ድማ ብዘይካ ረዳእ ዘይብሎ ወጎይታ ከተረድኦም ንልምነካ ናባኻኻ ንማዕቆም ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ናብና ንፅዋዓካ ናብ ሰማያት ትነብር ኣቦና ይቀድስ መንግስትካ ንዕለት እንጀራና ሎሚ ሃበና ንሕና ንዝበደልና በደለና ወንጀልና በደለና ንስሓና ሕደገና ወኳድሕነና በረከትና ይእትወና መንግስትን ሓይልን ክብርን ምስጋናን ዘላለዓለምካ እሞ ኣሜን ወውስቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም كلهم إن هذا الجديد السلام عليكم እግዚአብሔር ቤተሰብ ሰላም ነው ሰላም ስለዚህ የተረፈውን በረከት ወአምለ ተሰጋጅ እግዚአብሔር መሳሪያ ከደና ሐል ገርና ለፈሮዲስ ክርስቶስ ወንታና ለማንና አሜን ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለ
መልአከ ቢያው ቅድሚያ ሆይ በላለ ድንግል ተፈሲ ኦ ማርያም ለተጸጋ ቃሊ ወጸሊ ለተበንቲያነ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ጎይታና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደልዮ ግናኻ የርአዩ ነዚ ንስኻትኩም ስምዖ ዘለኹም ስምዑን ደልዮ ግናኻ ይሰምዑን ናታትኩም ግና ዘሪያ ዘለዋ ዓይንትኹም ስምዓ ዘለዋ እዛንኩም ብፅዓትን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ምቑዓት ግበረና በእንተ ወንጌል ቅዱስ መዝሙር ዳዊት ምዕራፍ 30 ቁጥሪ 4-5 በምስየት ይደምጽ ብካይ ወበጽባህ ፍስሐ አንሰ እብየ ተድላይ ይትሃወክ ለዓለም እግዚኦ በስምረትከ ሀባ ሃይለ ለህይወትየ ኩርኡ ንቐጽበት ዓይኒ ጸግኡ ግና ንሙሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና ዕልልታ ይመጽእ እሞ አቱም ቅዱሳኑ እግዚአብሔር ዘምሩሉ ንቅዱስ ዝኽሩን አመስግኑ በምስየት ይደምጽ ብካይ ወበጽባህ ፍስሐ አንሰ እብየ በተድላየ ይትሃወክ ለዓለም እግዚኦ በስምረትከ ሀበ ሃይለ ለሕይወትየ በምስየት ይደምጽ ብካይ ወበጽባህ ፍስሐ አንሰ እብየ በተድላየ ይትሃወክ ለዓለም እግዚኦ በስምረትከ ሀበ ሃይለ ለሕይወትየ
لعل እግዚአብሔር አምላክ ነውና ሁሉ መንፈሳዊ በረከት ይባርከና ይቀድሰና በዛዚ አብቀልሚ ደግሞ በባና ሁሉ ጊዜ መላእክት በመፍራ በመንቀጥቀጥ እንደመዘገልገል በሰዓት በጊዜ መዘመስክን ወመላእክት ሕብረት ዘለው ይግበረልና ለምን ኩሉ ሰዓት ዘላለም ዓለም አሜን ሃሌሉያ ቁሙ ወአስመዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ወማቴዎስ ቃለ ወልደ እግዚአብሔር ክርስቶስ ሁሉ ጊዜ ይምሓረና ኩሉ ጊዜ ረብሓና አምላኽ ይቅር ይበለና ሰላም ዘወዓለ ሰላም ይሕድረና ጸሎትና መስዋዕትና ይቅበለና እግዚአብሔር አምላኽና ወጎይታ ንጠልቀላ አይምሮ ይዓድለና ብሕግ ወንጌል ካውመና ሰሚዕና ንምግባር አብቃዓና ክንዲ ሓደ 30 60 ሚእቲ ሰናይ ፍረ ሂወትና ክፈሪ ባርኸና እግዚአብሔር አምላኽና ሕማምና ፈውስ ድኻምና በርትዕ ጎደለና መልእ ካብ ፍቃድና ካብ ወፂና ፍቃድና ዝኸድና ይኹሉ ድማ ይቅረባኒ ኢኻ እሞ ይቅረበለና ጎይታ ብዘይካ ካልእ ንፈልጠብልና እሞ ጥሪትካ ግበረና ኣብ ደንበኻ ክንዕቆብ እግዚአብሔር አምላኽና ካብ ኩሉ ተፃባኢ ድማ ክንሕሎ ወጎይታ بسؤالك يخوننا من الأول نزل سماء سماوات نبرابنا سماء كنز من السماء وكان من سماء من ما تدري يلا على ما نحن ولنا من بدنا نفسنا قلنا أولنا بركة نيسونا من السن حي كبر سلام كيمان وسيد مريم نسكت لنا سلام لك الله بحنا خلينا سبحان الله سلام لك الله لقد صبروا غيرهم لا سجاد عليهم مساحة وفسد من جماعة من نفضل يسوس من كان معتمد النعيم هو من غير من قص السماوات من قص تلكن التبستر ضوفين أوفيك الله من قص أملاك قريب الله منكم تنسحوا
ቴዎሎጂዮስ ኢየሱስ ክርስቶስ ወዲያ እግዚአብሔር ናይ ጎይታና መድኃኒያን ኢየሱስ ክርስቶስ ሐዋርያና አገልጋልን ከም ዝኾነ ካብ ወንጌል ማቴዎስ ንገር ቃል ባረኸ ንኽብሪ መንግስቱ ክብሪ ምስጋና ንግባሎም ኩሉ ሰዓት ዘላለም ዓለም አሜን። ወንጌል ማቴዎስ ምዕራፍ 27 ካብ ፍቕዲ ካብ 61 ክሳብ ፍጻሜ ንጽብሒቱ ድሕረታ ምድላው እትውዕል መዓልቲ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም ንጎይታ እቲ መስሓቲ ብህይወቱ ከሎ ድሕሪ 3 መዓልቲ ክትንስእ እየ ከም ዝበለ ዘከርና። ስለዚ ደቀ መዛሙርቱ ብለይቲ መፂኦም ከይሰርቅዎ እሞ ንህዝቢ ካብ ምውታት ተንስኡ ከይብሉ ካብታ ቀዳመይትስ እታ ዳሕረይቲ ስሕተት ከይትገድድ እቲ መቃብር ክሳዕ 3 መዓልቲ ክሕሎ ኣዝዝ በልዎ። ጲላጦስ ሓለውቲ እነውልኩም ኬድኩም ከም ፍልጠትኩም ኣጽኒዕኹም ሓልው በሎም። ከይዶም ነቲ መቃብር ኣጽንዕዎ፣ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበሩሉ። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል። ጎይታናን አምላኽናን መድኃኒናን ኢየሱስ ክርስቶስ ካብ ሞታት ድሕሪ ትንስኡ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም ጸሎት ናይ ኪዳን እዚ እዩ። በረኸቱን ምሕረቱን ምስ ኩልና ህዝበ ክርስቲያን ምስቶም ኩሎም ሓሚሞም ዘለዉ ምስቶም ኣብ ፍቕሪ ቤት ማእሰርትን ናብ ጭንቀትን ዘለዉ እግዚአብሔር አምላኽና ይኹን። ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት በዘለም ቀዳዳት ወተሰቀል ወተመስቀል ተሳለኒ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት አምሰትን ሳሙታን አምሳሌ ስለዳርገ በስብሐት ውስተ ሰማያት ወነበረ የማናብቆ ዳግመኛ በስብሐት ይኮንን ሕያዋን ተሳለኒ እግዚኦ። ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ቅዱስ ለእግዚአብሔር ያሉ ምስለ ኩልክሙ አርክትዎ ለአምላክነ መድኃን ነብስና ንዝኾንካ ንዘይትልወጥና ኻን ኣብ መሰረት ጥበብና ዓቀባል በብናና ዓይኒ ልብናና ዘብራኸና ጸልማት ሕሊናውና ንሕካብ ናትካ እምሮ ዝኽለልካና ንስኻ ነቲ ንጥፋእ ዝተወፈየ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፍቃ ሓደስካዮ ብትእዛዝካ ድማ ስሕተታት ጠፍየ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ። ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣለና። እዝየበአክ እግዚኦ
ጎይታ ንውድሰካ ኣለና ሊቃነ መላእክት ዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዘኣጋዚ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ኣይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ምስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃና ወድኻን ፍቅርኻን ጎይታና ኢየሱስ ክርስቶስ ስለዘ ጎይታ ንሕና መረትካ ንሰካ ኣለና ንወድሰከ እግዚኦ وهب هيوت قويتا نعها كما عمق لبنا نسالي سايق زبداسي نقرب لنا نفس تحتاج زلين الجنوب من فشل زي بلنا تم تصد تقبلهم مزرد أمن نتم أبرق حتى توحيدهم مستقيم ملحان انتم يا زحل نقفع عزبك لهم عارف مما ننزل كان مسكر لهم نصحان محدريهم مثل كنز صعو وسمعين وبلد كلاني نزغت ما زعلي نتام على مسكانا أمنتهم قبع منفسنا في سقان حيل كتكون تتخلى بيت خريستيان كل عمر حزب وهو قيتا خي عرفنا كل ساعة أخانا ودسنا بو أمثال من قصة خاب لباتنا مسلا لنا باخام بفقر ودخان قويتانا يسوع كريستوس لازم قويتان وقويتا باخام بفقر ودخان قويتانا يسوع كريستوس بوزل لك مسكانا صنعات لهم كل ساعة نزل العالم بانتهاك وبعد فقور ولدك زينة يسوع زبطولك سبحات وهم إزهل عالم عالم سبحات العاب نزعن كهنم كبود نوام سبحات لول نزعف وسنم تتنو إمام سبحات لمنفس قدس لزعف وسنم مريم بجران قالوا بسلس قالوا بأمان يرسموا بمريم ولاديت محر أملاك محرنا يقرب على أملاك يقرب بللنا معاتونا بمحرات قطعنا بتعكسي ملسلنا زيابير أملاحنا وسمرت كاوردلنا وقويتا بزيكا خلنا نفلط بلنا نمونا بخانا عقب لنا أبدن بيخا أبناي دحنا أبناي صنع حالوا مساخا خنهدو زيابير أملاحنا وقالكا يخون لنا نتم زحامهم وفوستهم زلقهم وبرتعيهم وقويتا بنفس مسكان تأثر المهمقة وحسسهم سلطهم بتيخ حراوس أيهم لبزج أكانوا على هذا وقيتات أميم زلهم بس خايا خان كل خطبصحهم سسن زكالة كامو نبخانا معقوم لنا بزاس عزيا كلهم سانا بصلاتنا زحابر دم እግዚአብሔር አምላክና ጸጋ ካብዝሓሎም ንበል ኣብነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰና ሕደገልና ካብ ክፋድና እምበር ኣብ ፈተና ይተትወና መንግስትን ሓይልን ክብርን ምስጋና ንዘለዓለም ናትካ እዩ ኣሜን ኦ ግዜ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ኣብናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስብለት ኢኺ በረኸት ስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ምስቲ ደስ ይበልኪ بدينا نخرجنا نقول ليسوع كريستوس من تانا محل من النعمة بسم آب وولد ومنفس قدوس أحد أملاك آمين كما يوعدكم كما يكنيكم كما يدلكم كلكم مزبق እግዚአብሔር ኣብዚ በዘና የመራኸበ ብዙሓን ምሳና ብጸሎት ዘለኹምን ብሕጅን እትርእይዎን እግዚአብሔር ኣምላኽና ከምዚ ጌርና ክንራኸብ ንዝፈቐደ ክብሪ ምስጋና ንዑ ይኹን እግዚአብሔር ኣምላኽና ኣብ ኩሉ መንገዲ ኣለዎ ንዓና ብዝተፈላለየ መንገዲ ይበፅሓና ይዛረበና يمرحنا يمعدنا يمو بزلو معدد دما أبزلو مسامنت بقنياتو بملؤ بخمسة نرخب كوينلنا اللهم سلزون نجابير أملاخنا أنا مسجنو هو نايزا لمو معالتي سبعات كويننا بهوت سنحنا سمو خنصوع صلاتنا خنقرب مسبونا مسفتارينا خنزارب سلزخنا سلزون نمسكنا لنا هذا ساعات زي رخبوا كم ذا نقبل هذا قبلوا زي كألو بس تفعل عليه مخنيات بزحات اللومو نتوم زدلي وق እግዚአብሔር አምላኽ ከበጽሐም መንገድ ለወሞ እግዚአብሔር አምላኽ ይርዳ እዮም በሕጊ ልቦም ይፈጽሞም ወጎይታ ንሕና ድማ ዘጀሚርና የዘለና እቲ ጸሎት እቲ ምስጋና ናይ ኩሉ ግዜ ዕድልና ናይ ኩሉ ግዜ ልማድና ክገብረልና እግዚአብሔር አምላኽ ቅዱስ ፍቃድ ይኹን ወቀሊል መስለና ይኸውን
ግን እዚያውን ዓባይ ህያብ እግዚአብሔር ያሞ ነዚ ዝኸኣልካልና ሕጂ እውን ደጊምና ደጋጊምና ንዓኻ ነመስግነካ ኣለና እግዚአብሔር አምላክና ተመስገነ ይኹን ስለቲ ቃላቱ ስለቲ መዝሙሩ ስለቲ ጸሎቱ ነመስግኖ ንእሽተይ ካብዛ ሎሚ ናይ መዝሙር ዳዊት ዝገበርና እያ ንእሽተይ ኣነ ክብል እየ እሞ ናብ ካልኣይ ትኽፋል ድማ ቦና መምህር ሰመራብ ቃል ኣምላኽ ከካፍለና እዩ መዝሙር ዳዊት ምዕራፍ 30 ካብ ቁፃተይ እውን በኣይ ኣይሐጎስካዮምን እሞ ወእግዚአብሔር ልዕል ኣብለካ ኣለኹ ወእግዚአብሔር ኣምላኸይ ኣነ ናባኻ ኣእወኹ ንስኻ እውን ኣጥዒኻኒ ወእግዚአብሔር ንነብሰይ ካብ ሲኦል ኣውፂኻያ ናብ ጎዳጉድ ከይውርወርሲ ንህይወተይ ኣድሕንካኒ ኩርኡ ንቕፅበት ዓይኒ እዩ ፀጉኡ ግና ንሙሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና እልልታ ይመጽእ እሞ ኣቱም ቅዱሳኑ ንእግዚአብሔር ዘምርሉ ንቅዱስ ዝኽሩውን ኣመስግኑ ኣነንከ ብህያው ከቶ ኣይክናወፅን እየ በልኩ ወእግዚአብሔር ብሞጎስካ ንኸረነይ ኣጽናዕኻዮ ገጽካ ኸወልካዮ ኣነ እውን ሰንበድኩ ክብርን ምስጋና ንኣምላኽ ይኹን ምሸት ብኽያት ይሓድር ንግሆ ግና እልልታ ይመጽእ እሞ ኣቱም ቅዱሳኑ ንእግዚአብሔር ዘምርሉ ምሸት ብኽያት ይሓድር ንግሆ ግና እልልታ ይመጽእ ኩራ ናይ እግዚአብሔር ሲ ንቕጽበት ምሕረቱ ግን ንዘለኣለም እዚ ቃል እዚ ሎሚ ንዓይኒ ንዓኹምን ከፀናንዓና ይግብኦ ትማሊ ብቅድሚ ትማሊ ሎሚ ፍርሕን ራዕድን ኣሎ ኣብ ዓለምና ፅባሕ ግን ንእግዚአብሔር ካል እዩ ረሃዋ ቅሳነት ብመዝሙር ምስጋና ከነመስግኖ ደው ክንብል ክንዳሎ ይግባአና እዩ ተስፋና ዓብይ ምሕረት ኣምላኽ ብዙሕ እዩ ኣብ እምነት በዚ ኢና ደው ክንብል ዝግባአና ትማሊ ምሸት ብኽያት ንግሆ ግና ዕልልታ ቁጣዕ ኣምላኽ ንሓፂር እዋን ንቕፅበት ምሕረቱ ግን ንዘለኣለም ስለዚ ንሕና በዚ ቃል እዚ ወነንቲ እዚ ቃል እዚ ኢና እዚ ቃል እዚ ንዓና እዩ ተባሂሉ ንዓይን ንዓኹምን በዚ እናዘከርና ክንፀንዕ ሎሚ ፈርሕን ራዕድን ጭንቅን ኣለና ስለ ኩሉ ስለ ህይወትና ስለ ቤተሰብና ስለ ሃገርና ስለ ህዝብና ስለ ኩሉ ንጭነቕ ብኩሉ ብብዙሕ ነገር እንተኾነ ግን ኣቱም ትፅዕሩ ፀር ዝኸበደኩም ናባይ ንዑ ከዕርፈኩም ዝብል ኣምላኽ ሎሚ ከምዚ ይኸብደኩም የጨንቐኩም ኣሎ ናባይ እንተደርቢኹሞ ግን ዕረፍቲ ኣለኩም ብኽያትኩም ናብ ሓጎስ ናብ ሰሓቕ ናብ ክቕይሩ እየ ዝብል ኣምላኽ እዩ ዘለና እሞ ገጽካ ኸወልካዮ ኣነ እውን ሰንበድኩ ገጽኹ እውን ኣቢልልናስ ዓለም ምልእቲ ሰንቢዳ እወት ፈጣሪ ኣረሲዓ ዝነበረት ዓለምና ሎሚ ዘይግበር ትገብር ዘይበሃል ትብል ብሽም ነፃነቶም ፈጣሪኦም ዝረስዑ ብዙሓት እዮም እሞ ገጽኹ እውን እንተቢሉ ግን ከምዛ ንሪኣ ዘለና እያ ንስንብድ ንርዕድ ምክንያቱ ንሱ ብምሕረቱ ብፀግኡ ገይሩ እንተዘይሕዘና እንተዘይናብየና እንተዘይጓስየና ሲ መን ከም ክዛወር ይኽእል መን ከም ህይወት ክነብር ይኽእል ህይወት ብዓባይ ኣኮና እቲ ኩሉ ኣብኡ ንገብሮ ብሽምናፅነት ንግደፈ ሞት ህይወት እኮናት እያ ወሃቢያ እኮ ንሱ እዩ ስለዚ ህዝቢ እግዚኣብሔር ኣምላኽና በዚ ቃል እዚ የፀናንዓና ኣሎ ምሸት ብኽያት ንበጊሓት ግና ዕልልታ ይኸውን እግዚኣብሔር ኣምላኽና ከምኡ ይግበረልና ስለ ቃሉ ተመስገነ ይኹን ሎሚ ፈሪሕና ርዒድና ተጨኒቕና ኣለና ፅባሕ ግን እግዚኣብሔር ኣምላኽና ለውጢ ዝገብር ናይ ለውጢ ኣምላኽ እዩ ምክንያቱ ክርኡ ቁጥዑ ንቕፅበት እያ ሓፃር እያ ምክንያቱ ክንነብሮ ይንኽእል ኢና ኣብ ምሕረቱ ኣብ ፍቕሩ ኣብ ሰላሙ ኣብ በረኸቱ ኢና ንሕና ንነብር እምበር ኣብ ቁጣዕ ኣምላኽ ብምንታይ ክንሓልፍ መሕለፍ የብልና ስለዚ ትልሕሮ ኣምላኽ ከም ቃል ይኹነልና ቅዱስ ፍቃድ ይኹነልና ክብርን ምስጋናን ንኣምላኽ ይኹን ኣብ መምህር ሰመራዊ ክሕልፈኩም
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ህዝበ እግዚአብሔር ክሳብ ሰዓት እዚ ብድሓነ ሰላም ዓቂቡ ናብ ቅዱስ አገልግሎት ናብ ጸሎተ ሰርክ ዘብፅሐና ናይ ባህር ምስጋና ይብፅሐዮ። ምሸት ብኽያት يحدد نقهقنا عللتا أبونا كبسرونا زنحو قدوس قال بيت كريستيان نمنتاي نزي مزمور زي أبزي علت زي سريعتو انت دعالنا علت 20 شمنتن قويتا عيس كريستوس أما قابر زنبرلو قدامي كاب عربي مشت كساب سنبت فرق معالتي بخياتن حوسن بخياتن شجرن أبزنا برلو جزية يميل نبهو سنبتجن سلمنتاي نتهيا ومسموتان تدليو سوستنسي بزيولون تباهيلو زتبسر اللي سلازي حجون إذا حجيز خبدنا إذا حجيز تبقنا زابير كعليلنا مو كالجسلنا بتسفايو مشيت بخيادي خون نبهوها علتان نايلومي قدوس وانجيل أبونا قدم أبيلوم زنببولنا ماتيوس 20 شوعتن كاب سوسان كلتن نصبحيتو دحرتا مدلاو اتو علم عالتي لقاونتن كهناتن فريساويانن نا بيلاطوس كيدوم ويتايت مسحاتي بهوت كله دحر سلسته معالت ختنسي خمس بله ذكرنا لقاونتي كهنات فريساويان زي امنتي ايكونن زي فلتو سباتون ايكونن تارا سباتون ايكونن مسحاتي يبلو اللو نتفتاري سمايات ومدر نتي مدحاني كل عالم نعقوم نموقاس هيكونن قدوس تاريخ مزجبلنا نحنا خاونتاي نمهاري كل نجار فلتيوم أرمايان هيكونن هلاوي اكزابير زي أونون هيكونن سلم انتاي داهم وخينو نكزابير كم أملاخنا فلتوه كم أملاخ سلزي يقلقلوه كم أملاخ سلزي يملخوه كم أملاخ سلزي تعززوه كم أملاخ سلزي قربوه كم أملاخ سلزي لمنوه أعينت لبنوهم تدفينه كابز خمزي يصورنا اكزابير سلزي حدا نجر ذكرناي اكزابير منفس قدوس نصبوق نجر يذكر منفس رخصكا نتصبوقنا كفوق لويتو نحاتيات يذكر بهوة خلو دحر سلسته معالت ختنسي خمس بله اتمسحاتي ذكرناي إذا كله حيلة تقبر ودابير يتبل كاب سماي مسيح يتبل انتاي تقبر تخيلي لو مسحاتة توقوا يوم نزي بيت مقدس زي أفرسوا مو دحر سلسته معالتي كهان صيلوهم نيم أمرهم تدفينو نبريب እግዚአብሔር ቁጣዕ ከሎ ኪድ ንልቢ ናይዚ ህዝቢ እዚ ድፈኖ በለኒ ብላ ትንቢት ኢሳያስ ስለዚ ሁሉ ግዜ ዘስተውዕል እምሮ ሃበና ክፉእ ካብ ጽቡቕ ኃጢአት ካብ ጽድቂ ረኽሰት ካብ ቅድስና ህይወት ካብ ሞት በረኸት ካብ መርገም ፈሊና ኸነለል ምእንቲ ኩሉ ግዜ ዘስተውዕል እምሮ ሃበና إلنا خنصل قدس بيت خريستيان معدنا تمهرنا اتوم هابن يجزيو انت هاب منابرتي كتنبر طبب ابها هابز نبر طبب نستوعلن هابنا زبلو كم بعل سلمون نستوعل رهيبهم يومي سلازي نسو بزعبا سقو دحر سلسته معال تختنسيه كبلهم كله
ንሳቶም ግን 46 ዓመት ዝወሰደ ንክህነሲ ስኻ ከመይ ጌርካ ብሰለስተ መዓልቲ ከተተንስኦ ክትሃንጾ ኢሎም ሕጂ ግን ንዑ ዘኪሩ ድሕሪ 3 መዓልቲ ክትንስየ ስለ ዝበለ ሕጂ ሓለውቲ ግበረሉ ባዕልኻትኩም ከምቲ ዝደለኹሞ ጌርኩም ሓለውቲ ግበርሉ ኢሉ ስለዚ ሓለውቲ ገይሮም ነቶም ሓለውቲ እውን ስለዘይኣመንዎም ማሕተም ገይሮም ንኸይዶም ስለዚ ጎይታ ኢየሱስ ክርስቶስ ከዓ እቲ ማሕተም ከይተኣልየ ብሕቱም መቃብር ካብ ሙታን ተንስዩ ካብዚ እንታይ ንመሃር ወንጌላዊ ቅዱስ ማቴዎስ ኣብ ምዕራፍ 16 ቁፅሪ 34 ኣፍ ካብ ምልኣት ልቢ እዩ ዝዛረብ ኣፍ ካብ ምልኣት ልቢ ዝዛረብ እሞ ነቶኦም ፍርኡ ጽቡቕ ግበርዎ እሞ ውፅኢቱ ከዓ ጽቡቕ ክኸውን እዩ ስለዚ ኣፍና ንዛረቦ ነገር ብቓልካ ትጸድቕ ብቓልካ ከዓ ትኹነን ስለ ዝብል ትጽሑፍ ኣፍና ጽቡቕ ክንበልዓሉ ጽቡቕ ክንዛረበሉ ንዝሓዘኑ ከነጻናንዓሉ ቃል ብስራት ወንጌል ከነበስረሉ ንዝተጋገዩ ክንገናሓሉ እምበር ክንሓምየሉን ክንጻፈሉን ኣይተወትዮም ኣይኮኑን ኣብ ቅድሚ ኣምላኽ ሓጢኣት ኣብ ቅድሚ ታሪክ ነውሪ ክገብሩ ፈትዮም ኣይኮኑን ዘይፈልጡውን ኣይኮኑን ስለዚ ንዓና ንልቦናና እዩ ዝኩሉ ዝተጻሕፈ ኣብ ቅዱስ ታሪክ ኣብ ቀዳማይ መጽሓፍ ሳሙኤል ሳኦል ኣብ ዝዓረፈሉ ሓደ ኣማሌቃዊ መጺሉ ዳዊት ናይ ሳኦል ኣጽዋር ሒዙ መጺኡ ሳኦል ጸላኢ ዳዊት እሞ ኣነ ቀቲለዮ እንተይለዮስ ስልጣን ክህበኒ እዩ ኢሉ ኣጽዋር ናይ ሳኦል ሒዙ መጺኡ ዳዊት ኣነ ንሳኦል ጸላኢኻ ቀቲለዮ መጽየ ንህለካ ከዓ ኣጽዋሩ እዩ እሱ ኣይኮነን ቀቲልዎ እቲ ታሪክ ምልስ ኢልና እንድሕሪናዮ ሳኦል ከመይ ኢሉ ከም ዝመተ እቲ ታሪክ ብንጹር ኣቐሚጥዎ ኣሎ እዩ እዚ ሰብ እዚ ግን ኣብ መንጎ ሳኦልን ዳዊትን ዘሎ ዘይምቅዳው ስለ ዝፈልጥ ንጸላኢኻ ቀቲለልካ እንተዳ ኢለዮ ሽመት ክሸመኒ እዩ ክብሪ ከክብረኒ ኢሉ ሓሲቡ ኣነ ንሳኦል ቀቲለዮ እዩ ዳዊት ግን ነቲ እግዚኣብሔር ዝቐብኦስ ስኻ ቀቲልካዮ እወ በል ከም ቃልካ ፈርደካ ኣለኹ ኢሉ ንሞት ፈሪድዎ እግዚአብሔር ዘስተውዕሎ እምሮ ይሃበና ኣይቀተለን በታ ቀቲለዮ ዝበሎ ግን ንሞት ተፈሪዱ ስለዚ ቅዱስ ወንጌል ኣፍ ካብ ምልኣት ልቢ ዝዛረብ እሞ እቲ ፍረ ጽቡቕ ምእንቲ ኸውንሲ ተዘሪ ጽቡቕ ግበርዎ ይብለና ኤፌሶን ምዕራፍ 4 ቁፅሪ 29 እቲ ንሰማዓቱ ንበረኸት ዝኸውን ከከም ዘድልዮ ከዓ ክሃንጽ ዝኽእል ሰናይ ዘረባ ዳኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ንሰማዓቱ በረኸት ዝኸውን እዛ ኣነ ዝዛረቦ ዘለኹ ዘረባ ሰማዕቲ ይባረኹሉ ድዮም ሰማዕቲ ይጥቀሙሉ ድዮም ከከም ዘድልዮ ከዓ ክሃንጽ ዝኽእል ኣብ ስራሕ እግዚአብሔር ኣብ ዕዮ እግዚአብሔር ካብ ድንቁርና ናብ ፍልጠት ካብ ሓጢኣት ናብ ንስሓ ዘምጽእ ድዩ ዘምጽእ እንተኾይኑ መርገም እውን ስለ ዘምጽእ ኣዝና ንመልሓስና ክንጥንቀቐሉ ምክንያቱ ሰሎሞን እንታይ ኢሉ ኣሎ ሞት ወህይወት ውስተ እደ ልሳን ሞትን ህይወትን ኣብ ኢድ መልሓስ እዩ ስለዚ ብንዛረቦ ብንሓስቦ ብንገብሮ ብፍላይ ግን ብንዛረቦ ጥንቁቃት ክንከውን ምእንቲ ነቲ ሰማይን ምድርን ዝፈጠረ ህያው ወልደ እግዚአብሔር ነታ ኣብ መስቀል ውዒሉ ንምድሓኑ ህይወት ዝኸፈለ ሰብ ዝኸፈለ ኣምላኽ ወዲ ኣምላኽ መስሓቲ ኢሎም ጸሪፎሙ ንዑ ጸሪፎም ዘርግብሉ የብሎምን ንሳቶም ግን ኣብ ቅድሚ እግዚአብሔር ብሓጢኣት ኣብ ሕብረተሰብ ከዓ እንሆ ን2000 ዓመት ዝኣክል ብነውሪ ይዝከሩ ኣለዉ ስለዚ ሊቃውንቲ ኢልዎም ንኣምላኽ ዘይፍልጥ እንተኾይኑ ሊቅነት እንታይ እሞ ክጠቅም እዩ ሊቃውንቲ ኢልዎም ንድሕነት ንበረኸት ዘይኮን እንተኾይኑ ሊቅነት እንታይ እሞ ክኸውን እዩ ካህናት ኢልዎም ንክብሪ ኣምላኽ እንድሕር ዘይከውን ከም ክህነት ኣሮን ከም ክህነት መልከ ጼዴቅ
نبرخات زي كون تخوينو نتفقات زخون تخوينو منتهي كخوني سلازي حزب اكزابير لومي سمعنا مقدنا خنعري بزقال زي قرنا وشتنا خنمرمرمو بقو أبرهنا 30 60 100 سنة يفرخ نفري زابير نبرخات يسوى عنا لومو نبرخات كان عايق زابير زستوعي الأمور هابنا سنيلكم سلسة معكم نتقبروا وصلات كله زابير اسمعكم سلغلاتك زابير استمسكنا يهون آمين الهوت زابير أملاخنا سمعنا يبلبنا يحضر وين زابير أملاخنا تقبر لنا وعلت استوعي لنا كاب أفنا بزوت أبو أمرنا بزملالس سناي لأنبر كنت نقر كين حسب أملاغنا خاء كاب مشيت نبقيحات كلوت كم تثبت كاب بخياتنا بحق وصغير أملاغ يزلنا مو أملاغنا أملاغ عودي أملاغنا أملاغ دحنتي أملاغنا أملاغ سلام أملاغنا فواسي أملاغنا تبجاو أملاغ يمو أب كنتم غريمس كنتم نكر لازم كين هلو لمي لبنا سبنا نفسنا نفتش كم تزتمهرنا يو فلتت نبدأ حنا زير صحتها يبخوننا كندلومي فلتت يبزحن كندلومي مصحفا يتقنصلن كندلومي بزخد كايو سبكتن قال أملاخنا يبزحن نتقوم دلنا قل كن حتى تنزلنا قدام بمزمور بخالن كله يعلى غليقو لهن صلوا دلنا قل نربح حلو دلنا قل نفسنا خنفتش يقبعنا أملاخنا قل بقصبة كنتات صغير أملاخ بقصبة معبل زهد أملاخي نبتزد اللي هو زي الساقرم نتم زتصقعوه ردائي أملاخي لما آخر الآن قالوا أمني مو سلو قالوا لتمسكنا يخون أنا لما سمعنا قبلبنا خنعقر أمه أبكن لحادة 30 ساعة 100 سنة يفريخ نفري سبقوا يبزحلنا قدس እግዚአብሔር አምላኽና ነመስግነካ ኣለና ስለዛ ሰዓት እዚኣ ተመስገን ኣብ ህይወትና ንስኻ ወሲኽካልና ኢኻ እሞ እዛ ዓለት እዚኣ እዛ መዓልቲ እዚኣ ብኣኻ ኮይናትልና እሞ ስለዚ ነመስግነካ ኣለና እግዚአብሔር አምላኽና ብጥበብና ዘይኮነስ ብጥበብካ ብፍቃድካ ብፀጋኻ ብህይወት ንነብር ኣለና እሞ ስለዚ እውን ነመስግነካ ሕጂ እውን ተረፈ ህይወትና ንስኻ ተረከቦ እሞ ከም ፍቃድካ ክትመርሓና ካብ በረኸት ናብ በረኸት ካብ ሰላም ናብ ሰላም ጸጋ ብለስ ጸጋ ከተብዝሓና ንልምነካ ኣለና ቅዱስ እግዚአብሔር አምላኽና ንኩሎም ነቶም በዝእዋናውን ብኻልእ ዓይነት ሕማምን ዝሓመሙ ህዝብኻ መሓሪ ንስኻ ፈዋሲ ንስኻ ኢኻ እሞ ፈውስኻ ውርደሎ ቅዱስ እግዚአብሔር አምላኽና ንሃገርና ንህዝብና ንጎረባብትና ሰላምካን ረድኤትካ ነውርዶ ጎይታ ሕጂ እውን ሃገርና ክልል ትብገር ማሕፀት መንፈስ ቅዱስ በላ ልቢ ዓመፅ ዓይኒ ዓመፅቲ ኢድ ዓመፅቲ ሓዘልና እግዚአብሔር አምላኽና ካብዚ እዋናዊ ሕማም ድማ ብዘይካኻ ከፅልላ ዝኽእል ረዳኢ ዘይብላ ደስየት እያ እሞ እግዚአብሔር አምላኽ ንስኻ ኢድካ ይምሕረት ኣርእየና ሕጂ እውን እግዚአብሔር አምላኽና ቅድሚ ሕጂ ተኣምር ዘረኣኸልና ህዝቢ ኢና እሞ ምስ ተውዓልና ግን ደንጉ ኢና ወጎይታ ሕጂ እውን ምሕርካ ዘይሕለለካ ሂብካ ዘይውዳእካ ንስኻ ጥራይ ኢኻ እሞ ብዓይኒ ምሕረትካ ጠምተና ስለቶም ኩሎም ዝዓረፉ ገነት መንግስተ ሰማይ ከተዕርፎም ንልምነካ ስለቶም ኩሎም ኣብ ፀቢብ ኣብ ጎዳጉዲ ንዘለዉ ኣቦታትና ዴታትና ኣሕዋትና ናሓትና ንልምነካ ንበዓተቶም ኩሎም ንኽወፅሎም ድብሉ ዘለዉ ስድራ ርአ እግዚአብሔር አምላኽ ልብቶም ዝጨከኑ መራሕቲ ስጋን መንፈሳውን ስጋውያንን ድማ ኣራህርህ እግዚአብሔር አምላኽ ወጎይታ ናብ ድሕነት ምለሶም ንኩልና ዕድመ ንንስሓ ዕድመ ንፍስሓ ይተኽላልና እግዚአብሔር አምላኽና ክንጥቀመሉ ባዕልኻ ረዳእና ስለኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድር
جعلت انجيرانا لو ما عبدنا نحن نقولنا بدلهم كم حدنا لهم بدلنا نوصلنا حدنا وقال حنا بركتنا يكتبنا من استنحايل كبر المزرعة نزرعنا تيمو امين وقت معايا انا كنت جبريل ملا سلام تسلام لكم له احنا غير كده تسبحون كده جنزي غير كده سلام لكم له الصلاه ونسبه الخير رسول برضي ومن تسكرات يا جماعه صاحب وبس تنسي برضي حاجاتنا حاجنا نفر كريستوس من سنه محمد مننا امين بيدارن مدحنينا يسوع كريستوس كاهن لك كهنات ودن بروخ مسسر حقات دم ابسا ابوتاتي كهناتن دياقوناتن سبوتن انستن ارغوتن هጻናትን ኃጢአት ብዝገበርኩም ብዝሓለፈ ይምሓልኩም ብዝመጽእ ይሓለኩም ባፍን መንፈስ ቅዱስ ካብ ማእሰር ኃጢአት ፍታሕኩም እግዚኦ መሐረና ክርስቶስ በል 12 ብዝሓለፈ ይምሓልኩም ብዝመጽእ ይሓለኩም ባፍን መንፈስ ቅዱስ ካብ ማእሰር ኃጢአት ፍታሕኩም መንተ እግዝእትነ ማርያም መሐረና ክርስቶስ በል 12 ጸጋና እግዚአብሔር አብ ፍቅርና እግዚአብሔር ወልድ ሕብረትና እግዚአብሔር መንፈስ ቅዱስ ምስክልኻትኩም ይኹን ሰላም ለይቲ ሰላም ሕደሩ ሰላም እግዚአብሔር ምስክልኹም ይኹን አሜን